ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ ሒዘልኩም ቀሪበ ዘለኹ። ሎሚ ንሪኣ ኣርእስቲ መቸም ብተደጋጋሚ ብኢሜይል፣ ብመሰጅ ዝመጸኒ ሕቶ እዩ። ንሱ ድማ ኣብ ህይወት ሕጉስን ዕዉትን ክትከውንሲ እንታይ የድልየካ? እንታይ ኢና ክንገብር ዘለና? ብኸመይ ህይወትና ከነስተኻኽል ንኽእል? ብኸመይ ህይወትና ዕዉታትን ሕጉሳትን ክንከውን ንኽእል? ምኽንያቱ ዕዉት ጥራይ ኮይኑ ዘይሕጉስ ክኸውን ዝደሊ የለን፣ ሕጉስ ጥራይ ኮይኑ ዘይዕዉት ክኸውን ዝደሊ እውን የለን። ስለዚ እንታይ እንተገበርና ይሓይሽ ትብል ሕቶ ብተደጋጋሚ ትሕተት እያ። ክሕስወልኩም ኣይደልን እየ፣ ከባድ ሕቶ እውን እያ። ስለዚ ነዚኣ ንኽትሕግዘና The Balance of Life ዝብልዋ ፕሪንስፕል እየ ከርእየኩም ክፍትን። ንሳ ድማ ሃብቲ ዝበሃል ወይ ጸጋ ዝበሃል ወይ ሓጎስ ዝበሃል ካበይ እዩ ዝመጽእ? ካብ ሓደ ነገር ኣይኮነን ዝመጽእ፣ ካብ ዝተፈላለዩ ነገራት እዩ ዝመጽእ። ነዚ ድማ ኢና ክንርኢ ሕጂ። ስለዚ ኣብ ዓለም እቲ ዝበለጸ ሃብቲ ዝበሃል ነዚኦም ሕጂ ዝጠቕሶም ዝተፈላለዩ ነገራት ኣብ ነፍሲ ወከፎም ጽቡቕ ክንከይድ፣ ጽቡቕ ዝኾነ ህይወት ክህልወና ምስ ዝኽእል እምበር ኣብ ሓደ ዓውዲ ምዕዋት ጥራይ ኣይኮነን። ስለዚ እታ ቀዳመይቲ ኣብዛ ንነብረላ ዘለና ዓለም እታ ዝበለጸት ሃብቲ፣ እታ ዝበለጸት ዝኸበረት ነገር እንተላ እንታይ እያ? ህይወት እያ። ስለዚ ጥዕና ክህልወና ከሎ ኢና ነታ ህይወት ድማ ነስተማቕራ። ስለዚ the first wealth ወይ ከዓ እቲ ቀዳማይ ኣገዳሲ ሃብቲ እንታይ እዩ ተልኩም ሓቲትኩምኒ፣ እንታይ ይብለኩም? ጥዕና። ጥዕና ክበሃል ከሎ ኸ ዝተፈላለየ ነገራት እዩ። ጥዕና ናይ ኣካላት ኣሎ ብዓብዩ፣ ጥዕና ናይ ርእሲ ድማ ኣሎ ማለት እዩ። ስለዚ ጥዕና ዘይብሉ ሰብ እቲ ዝጸንሐ ዝዝርዝሮ ኩሉ ነገራት ዋላ ሓንቲ ትርጉም ክህልዎ እዩ፣ ዋላ ኩሉ እንተሃብካዮ ትርጉም ኣይህልዎን እዩ። ስለዚ መጀመርያ ጥዕናና ቀዳምነት ክወሃብ ኣለዎ። ኣብ ዝሓለፈ ቅንያት ዝኾነ ሓሚመ ሕክምና ኣትየ ነይረ። ጥዕና ክሳብ ክንደይ ብርግጽ ከምዚ ኣካላተይ ስለ ዘይከናኸን ዘይኮንኩስ ክትሓምም ካብ ንቡር ስለ ዝኾነ፣ ዋላ እናተኸናኸንካ ሕማም የጋጥም እዩ። እዚ ከቢድ ነገር እውን ኣይኮነን። እንታይ ንማለት እየ ግን፣ ኣገይን ጥዕና ክሳብ ክንደይ ኣገዳሲ ምዃኑ፣ ነቲ ዘለና ጥዕና ክሳብ ክንደይ ግዜ ከም ንርስዖ ንዕኡ ከዘኻኽረኩም ኢለ እየ። ስለዚ ጥዕናና ብኸመይ ንሕልዎ ምስ ንብል ድማ ዝተፈላለዩ ነገራት። መጀመርያ ጥዕናና ንምሕላው ብዙሕ ነፍሱ ዝኸኣለ ኣርእስቲ እንድዩ፣ ብሕጽር ዝበለ ግን ዳህሲሰ ክሓልፍ። ጥዕናና ንምክልኻል ቅኑዕ ዝኾነ ወይ ከዓ ዝተመጣጠነ መግቢ ክንበልዕ ኣለና። ስለዚ መኣዛ ዘለዎ ጥዑይ መግቢ ክህልወና ክኽእል ኣለዎ። ኣመጋግባና ካብ መጠን ንላዕሊ ኣገዳሲ እዩ ኣብ ጥዕናና ማለት እዩ። ስለዚ እታ ቀዳመይቲ ባእታ ጥዑይ ኣመጋግባ ክህልወና ኣለዎ። ንነብስና ጃንክ ፉድ፣ ጓሓፍ ዝኾነ መግቢ ኣይንሃቦ። ምኽንያቱ መግብና እንታይ ኢሉ እቲ ለባም ሰብ እንታይ ኢሉ? መግብኻ ተኸናኺንካ ከም መድሃኒት ተዘይወሲድካዮ ሓደ መዓልቲ መግብኻ መድሃኒት ክኸውን እዩ ኢሉ። ስለዚ መግቢ ክንወስድ ከለና ብክንክን፣ ብጥዕና፣ ብጥንቃቐ ክንወስዶ ክንክእል ኣለና። This is the number one. Number two, rest። ዕረፍቲ የድልየካ እዩ። ልክዕ ኩሉ ሞቶር፣ ኩሉ መኪና፣ ኩሉ ዝንቀሳቐስ ዘዕርፈሉ ግዜ የድልዮ እዩ። ኣካላትና ድማ ልክዕ ከምኡ ዘዕርፈሉ እኹል ግዜ የድልዮ እዩ። ስለዚ ንኣካላትና እኹል ዕረፍቲ ንሃቦ። ምስኡ ትኸይድ ድማ ስፖርት፣ ኣካላዊ ምንቅስቓስ። እዚ ስፖርት ካብ መጠን ንላዕሊ ኣገዳሲ እዩ። ኣብ ናይ ኣካላዊ ጥራይ ዘይኮነስ ኣብ ሓንጎልና እውን። ምኽንያቱ ስፖርት ኣብ ሓጎስ ተራ ኣለዎ፣ ኣብ ብልሓት ናይ ርእስና ተራ ኣለዎ፣ ኣብ ዕረፍቲ ተራ ኣለዎ፣ ኣብ ኩሉ እዩ ዝኣቱ ስፖርት። ስለዚ ስፖርት ዘዘውትር ሰብ ኣብ ህይወት ብዙሕ ነገራት፣ ጽቡቕ ነገራት ይረክብ ማለት እዩ። ስለዚ ኩሉ ግዜ ኣብ ሰሙን ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ፣ ዋላ ሓሙሽተ ግዜ ከም ክእለትና ኣካላዊ ምንቅስቓስ ከነዘውትር ኣለና። እንተኽኢልና ኣብ ፊትነስ ሰንተር ወይ ጂም ክንከይድ ንኽእል። እንተዘይክኢልና ኣብ ገዛና፣ ኣብ ከባቢና፣ ኣብ ዙርያና ወፂና ዝኾነ ምንቅስቓስ ዋላ ዎክ ንግበር። ዎክ ናይ ፍርቂ ሰዓት ተጌርካ እውን ምስ ስፖርት እዩ ዝሕሰብ፣ ዓቢ ሓገዝ ድማ የምጽኣልካ። ስለዚ ስፖርት ኣገዳሲ ይኸውን። ምስኡ ስፖርት ዝገብር ሰብ ናይ ዕረፍቲ ቻንስ እውን ኣለዎ። ጽቡቕ ኣካላዊ ምንቅስቓስ ተጌርካ ንክትዕርፍ ዕድል ይህበካ እዩ። ስለዚ ስፖርት ኣብ ኩሉ ደረጃታት ናይ ህይወትና ተራ ኣለዎ። እታ ካልኣይቲ ክፋል ናይ ጥዕና ብዙሕ ግዜ ኣብ ሕብረተሰብና ዘይነስተውዕለላ ናይ ሓንጎል ጥዕና እዩ። ኣብዚ ግዜ እዚ ኣብዚ ምዕቡል ዓለም ብፍላይ ክንደይ ኣሕዋትናን ኣሓትናን ብናይ ኣእምሮ ጸገም ተተንኪፎም ከም ዘለዉ ምናልባት ዘይትፈልጡ ክትኮኑ ትኽእሉ እዮም። ግን ብዙሕ ሰብ እዩ ናይ ኣእምሮ ጸገም ዘጋጥሞ ዘሎ። እዚ ድማ እዚ ንነብረሉ ዘለና ህይወት ቀሊል ስለ ዘይኮነ ጥራይ እዩ። ኣብ ዓድና ሱቕ ኢሉ ሰብ ዘጻውተካ ዘዕልለካ ሰብ ኣይትስእንን ኢኻ። ኣብዚ ግን ብቐሊሉ ሰብ ክትስእን ትኽእል ኢኻ። ስለዚ እቲ ዝለመድናዮ ስለ ንስእን፣ ልዕሊ ኩሉ ናብዚ ክንመጽእ ከለና ዘጋጥመና ዝነበረ ብድሆታት፣ ጸገማት፣ ሳክት ዝሰገርናዮ ዝመስለና እምበር ኣብ ርእስና ስምብራት ኣለዎ። ስለዚ እዚ ናይ ኣእምሮ ጸገም ብቐሊሉ ክገብረልና ስለ ዝኽእል፣ ኣእምሮና ኩሉ ግዜ ክንከናኸኖ፣ ክንምግቦ። ስለዚ እታ ጥዑይ ኣመጋግባ ዝበልናያ ንኣካላትና ጥራይ ዘይኮነ ንሓንጎልና እውን ዓቢ ተራ ኣለና፣ ዓቢ ተራ ኣለዎ። ቪድዮ ሰሪሐ ኣለኹ እንታይ ዓይነት ኣመጋግባ ከም ዘድልየና፣ ፕሊስ ደሊኹም ርኸብዎ ኣብቲ ናተይ ቻነል ማለት እዩ። ሶ ጽቡቕ ኣመጋግባ ነቲ ናይ ሓንጎልና ጭንቀታትን ስትረስን ዓቢ ተራ እዩ ዘለዎ። ስለዚ ብስርዓት ክንምገብ ክንክእል ኣለና። ልዕሊኡ ሜዲቴት ክንገብር ኣለና። ሜዲቴሽን ሕጂ ብዙሕ ክትብሎ ትኽእል ኢኻ፣ ግን ስርዓተ ምስትንፋስ ሓደ ካብቲ ቤዚክ ናቱ እዩ። ንሱ ድማ ዓሚቕ ምስትንፋስ ከተዘውትር ክትክእል ኣለካ። ንግሆ ንግሆ፣ ምሸት ምሸት ክኸውን ይኽእል። This is my favorite ናይ ሜዲቴሽን። ከምዚ ከተንፍስ ከለኹ ርጉእነት እዩ ዝስምዓኒ። ስለዚ እዚኣ ፕራክቲስ ክትገብርዋ ይደሊ። ካልኣይ ድማ ኣእምሮና ክስልችዎ የብሉን። ፍልጠት ክንህቦ ኣለና። ዘድሊ ፍልጠት ክንህቦ ክንክእል ኣለና። ምኽንያቱ ኣእምሮና ዘሐይሎ፣ ክሕይል ከም ዘለዎ፣ ክዓቢ ከም ዘለዎ ድሌት ስለ ዘለዎ፣ ንዕኡ ክሕግዞ ዝኽእል ትሕዝቶ ክንህቦ ክንክእል ኣለና። ልክዕ ንኣካላትና ጓሓፍ መግቢ ኣይንመግቦ ክብል ከም ጸናሕኩ፣ ንኣእምሮና ድማ ጓሓፍ ዝኾነ ሓበሬታ ኣይንሃቦ። ዘይጠቕሞ፣ ዝጎድኦ፣ ዘሕምሞ እንታይ እዩ እሱኸ? ባእሲ፣ ዕግርግር፣ ጭንቀት ዘምጽእ ነገር ንዓኻ ቀጥታ ለውጢ ዘየምጽኣልካ፣ ንሓንጎልካ ግን ጸቕጥን ጭንቀትን ዝገብረሉ ነገራት ትሕዝቶ ኣይንሃቦ። ምኽንያቱ እዚኣቶም ተደማሚሮም ንሳቶም እዮም ኣብ ጽባሕ ንግሆ ነቲ ርእስና ኣብ ዘይተደልየ ሕማም ዝወዝዎ። ስለዚ ነንብብ፣ ንመሃር። ከምዚ ናይዚ ቪድዮ እዚ ሓንጎልና ሪላክስ ንክኸውን፣ ንክዓቢ፣ ንክፈልጥ፣ ሓንጎልና ንክንከናኸኖ እውን ስለ ዝሕግዘና ኣገዳሲ ይኸውን ማለት እዩ። እታ ካልኣይቲ ሃብቲ ምናልባት ኣይንሓስባን ኢና ንሕና፣ ኩሉ ግዜ ሃብቲ ብገንዘብ ጥራይ ስለ ንትምኖ። እታ ካልኣይቲ ኣገዳሲት ሃብቲ ድማ ሪሌሽንሺፕ ዌልዝ ዝብልዋ። ንሳ ድማ ምሕዝነታዊ ሃብቲ። እንታይ ትርጉም ኣለዎ? መዓት ገንዘብ ሃሊካ ምስ ቤተሰብካ ፍቕሪ ዘይብልካ፣ ኣብ ሓዳርካ ፍቕሪ ዘይብልካ፣ ምስ ደቅኻ ፍቕሪ ዘይብልካ፣ ምስ ኣዕሩኽትኻ ፍቕሪ ዘይብልካ እንተኾይንካ ትርጉም የብሉን። ዋላ ኣካላዊ ጥዕና ሃሊካ ምስ ሰብ ጥዑይ ዝምድና እንተዘይብልካ እውን ሕጉስ ኣይትኸውን ኢኻ። ስለዚ ካልኣይቲ ሃብቲ ዝምድናታትና እዩ ዝኸውን። ኣነ ኣብ ሕብረተሰብና ዝጠቕመና ኢለ እየ ዝህቦ ዘለኹ። ምኽንያቱ ንሕና ብሓቂ ናይ ኮሚዩኒቲ ብሓደ ሓቢርና ንነብር ህዝቢ ስለ ዝኾንና፣ ምስ ኣዕሩኽትኻ፣ ምስ ቤተሰብካ፣ ምስ ስድራኻ፣ ኣብ ሓዳርካ ሰላምን ፍቕርን ጥዕና ዘለዎ ህይወትን ክህልወካ ኣገዳሲ እዩ። ካብኡ ዝበልጽ ሃብቲ እውን የለን። ምኽንያቱ ሃብቲ ረኺብካ ነዚ እንተስኢንካ ብፍጹም ክትሕጎስ ኣይትኽእልን ኢኻ። ስለዚ እንታይ ዓይነት ሰባት እዮም ዝቐርቡና ከነስተውዕል ኣለና። ነቶም ንቐርቦም ሰባት ከ ብኸመይ ኢና ንቐርቦም ክንፈልጥ ኣለና። ሰባት ተቐይሮም ከምቲ ንደልዮም ክኾኑና ዘይኮናስ፣ ንሕና እቶም ዝበለጽና ሰባት ክንከውን፣ ነቶም ጥዑያት መሓዙት፣ ጥዑያት ቤተሰብ፣ ጥዑያት ኣፍቀርቲ፣ ጥዑያት ሰብ ሓዳር፣ ጥዑያት ወለዲ ክንከውነሉ ንኽእል መንገዲ ንሕና ዝያዳ ክንሰርሕ ኣለና። ስለዚ ምስ ስድራ ቤትና ዘለና ዝምድና፣ ምስ ኣቦና፣ ምስ ኣዴና፣ ምስ ኣሕዋትና፣ ምስ ኣሓትና፣ ምስ ቤተሰብና ጽቡቕ ዝምድና ክህልወና ክንጽዕር ኣለና። ኣብ ሓዳር እንተለና፣ ኣብ ፍቕሪ እንተለና ድማ ምስቲኦም መጻምድትና እውን ኣዝዩ ኣገዳሲ ባእታ እዩ። ብዘይ እሱ ክትሕጎስ ኣይትኽእልን ኢኻ። ስለዚ ዝተኸፈለ ዋጋ ከፊልካ እቲ ዘለካ ህይወት ከተስተኻኽሎ ክትክእል ኣለካ። ከምኡ ድማ መሓዙትካን የዕሩኽትኻን ካብ መጠን ንላዕሊ ኣገዳስቲ ስለ ዝኾኑ ኣብ ህይወት፣ ምስኦም እውን እኹል ግዜ ከተጥፍእ ኣለካ። ጥዑይ ዝኾነ ዝምድና ክህልወካ ኣለዎ። እታ ሳልሰይቲ ነጥቢ፣ the one that I always try to teach is financial wealth። ጥዕና ሃሊካ፣ እንደገና ድማ ጽቡቕ ዝምድናታት ሃሊካ፣ ቀዳድ ጀባኻ እንተኾይኑ ዝፈትዎ ሰብ እውን የለን። ማለትሲ ከምኡ ክኸውን ዝደሊ ሰብ የለን። ሃብታም ጥራይ ኢና ንፈቱ ማለት ዘይኮንኩስ፣ ገንዘብ ዘይብልና ጽጉማት ክንከውን፣ መዓልታዊ እንታይ ክንበልዕ ኢና፣ እንታይ ክንሰቲ ኢና፣ እንታይ ክንገብር ኢና ኢልና ንጭነቕ እንተኾይንና ህይወት ኣይኮነን። ዋላ እቲ ጥዑይ ሓዳር እውን ብድሆ እዩ ዝኾነ ከምዚ። ስለዚ ቁጠባና እውን ካብ መጠን ንላዕሊ ከነስተኻኽሎ ክንክእል ኣለና። ቁጠባና ብሰለስተ ነጥቢ መንገድታት ክንከዶ ንኽእል ኢና። ቀዳማይ ምንጪ ናይ ቁጠባና መን እዩ? ንሕና ኢና። ንሕና ኣብ ዕዳጋ እንታይ ሒዝና ንቐርብ ኣለና? መብዛሕትኡ ግዜ ኣብ ዕዳጋ ኣብ ህይወት ተሪኢኹም መን እዮም እቶም ዝያዳ ዝኽፈሉ? ክእለት ዘለዎ። ናይ ገዛኻ ልቺ ተበላሽያ እንተላ መን ኢኻ ትጽውዕ? ኤሌክትሪሻን፣ ገንዘብ ድማ ትኸፍሎ። ናይ ገዛኻ ቡምባ ተበላሽያ እንተላ ድራውሊኮ ዝኽእል ሰብ ኢኻ ትጽውዕ። ሓሚምካ እንተለኻ ናብ ሓኪም ትኸይድ። ሽግር ናይ ሕጊ እንተለካ ጠበቓ ትደሊ። ኩሎም እዞም ሰባት እዚኣቶም ገንዘብ ሂብና ክእለታቶም ንረኽቦ። ስለዚ ክእለት ክህልወና ኣለዎ ሰባት ንዓና ዝድውሉልና። ክእለት ከነማዕብል ክንክእል ኣለና። እዚ ክእለት እዚ ድማ ክእለትና እናዓበየ እንተኸይዱ ኣብ ዕዳጋ ንነግደሉ ሓይልና እናዓበየ ይኸይድ። ኣብ ህይወት ኩሉ ሰብ እዩ ዝነግድ። እቲ ዝሓመቐ ንግደት ወይ እቲ ዝተሓተ ንግደት፣ ንግዲ እንታይ እዩ? ግዜኻ ሸጥካ ገንዘብ ምምጻእ፣ ጉልበትካ ሸጥካ ገንዘብ ምምጻእ። ግን ግዜኻን ጉልበትካን ክሸጥ ከለኻ ኣተሓሳስባኻን ክእለትካን ተዓብዩ እቲ ናይ ምንጋድ ዓቕምኻ እውን ይሕይል። ስለዚ ብዙሕ ኣታዊ ትረክብ። ስለዚ ቀዳማይ ኣካላትካ። ካልኣይ እቲ ሰሪሕካ ተምጽኦ ገንዘብ ድማ ክሰርሓልካ ክኽእል ኣለዎ። ኣይተደቅሶ፣ ገንዘብ ዘሰልችዎ ኣይፈቱን እዩ። ተሰልቺኻዮ ናብ ዝሰርሑ ሰባት ክኸይድ እዩ። ስለዚ እተን ሰሪሕካ ተምጽአን ገንዘብ እውን ኣገባብ ጌርካ ኣብ ስቶክ ማርኬት ብዝተፈላለየ መንገዲ ኣዋፊርካ ንሳተን እውን ልክዕ ከም ሰራሕተኛኻ ክሰርሓልካ ዝኽእለሉ መንገዲ ፍጠር። እቲ ሳልሳይ ኣብ ትርፊ ግዜኻ ንዓኻ ክሕግዘካ ዝኽእል ጽባሕ ንግሆ ንዓኻ ክጡረካ ዝኽእል ቢዝነስ ክትፈጥር ኣለካ። እዚ ድማ ኣብ ግዜ ቴክኖሎጂ ኩሉ ይከኣል እዩ። ንእሽተይ ኦንላይን ቢዝነስ ከም ሆቢ ናትካ እንተጀሚርካዮ ድሕሪ ግዜ እንተሰሪሕካሉ ናብ ዝለዓለ ደረጃ ክኸይድ ይኽእል። እዚ ድማ እቲ ቀንዲ ኣነ ዝምህሮን ኣብ ድራር ህይወት ኣቲኹም እውን ዝለዓለ ስልጠና ክትወስድሉ ትኽእሉ ኢኹም። እታ ራብዐይቲ ኢንፍሉዌንሻል ዌልት ትብልዋ። እንታይ ኢንፍሉዌንሻል ዌልት? ኣብ ዓለም ክፍለጥን ክዝከርን ዘይደሊ ሰብ የለን። ስለዚ ጽልዋ ክህልወና ንደሊ ኢና፣ ትርጉም ክህልወና ንደሊ ኢና። ንሰባት ሓገዝቲ ኮይንና ዲፍረንስ ወይ ከዓ ለውጢ ኣብ ህይወት፣ ኣብ ናይ ካልኦት ሰባት ለውጢ፣ ኣብ ናይ ምንባር ለውጢ ክንገብር ንደሊ ኢና። ስለዚ you also need to think about your influential wealth። ስለዚ መጠን ብዙሕ ሰብ ክጸሉ ዝኸኣልካ መጠኑ ድማ ሃብታም ኢኻ እስኻ። ምኽንያቱ ኩሉ ግዜ ዕዉት ሰብ ክጸሉ ይኽእል፣ ጸላዊ ሰብ ድማ ተዘካርን ኩሉ ግዜ ሓጋዝን ኮይኑ ይነብር ማለት እዩ። ስለዚ ኩሉ ግዜ ክእለታትና መነማዕብል፣ በቲ ክእለታትና ጌርና ሰባት ክንጸሉ ንበገስ። ሰባት ክንጸሉ ከለና ውሩያት ክንከውን ዘይኮናሲ ሰባት ካብ ዘለዎ ጸገም ንምሕጋዝ ክኸውን ኣለዎ እቲ ዕላማ። ክሊር ናቲ ዕላማ ሕብረተሰብና ካብቲ ዘለዎ ሓፍ ኢሉ ኩልዕ ዝበለ ሕብረተሰብ ንክኸውን እዩ እቲ ዕላማ ናተይ። ስለዚ እቲ ጻዕሪ ናተይ እውን ናብኡ ዝወስድ እዩ። ከም ናተይ ሚሽን ገይረ ስለ ዝወስዶ ድማ ደስ እናበለኒ እየ ዝሰርሖ ማለት እዩ። ስለዚ ናተይ ኢምፓክት ወይ ናተይ ማርክ ወይ ናተይ ሌጋሲ፣ ሌጋሲ ናተይ ብምንታይ ክዝከር እየ ዝደሊ? ገለ ሰባት ህይወቶም ቀይሮም ሳላ ጆርጆ እየ ኣብዚ በጺሐ ዝብል ሌጋሲ ወይ ከዓ ከምኡ ዓይነት ተዘካሪ ዛንታ ክገድፍ እየ ዝደሊ። And this is very important to me። ኪኖ ገንዘብ፣ ኪኖ ወርቂ፣ ኪኖ ካልእ እየ ዝርእዮ። ምኽንያቱ ህዝብኻ ካብ ዘለዎ ናብ ዝበለጸ፣ ዋላ ውሑድ ህዝቢ እውን ናብኡ ክቕየር እንተበርኪትካ ኮይንካ ዝስምዓካ ዕጋበት ዝገበሮ ጥራይ ዝፈልጦ። ካብ መጠን ንላዕሊ እዩ ዕጋበት ዝስምዓካ፣ ዝስምዓኒ ድማ። And this is where I really want more። ዝበዝሐ ህዝብና እውን ብዙሕ ክኢላታት እውን ናብዚ ዓውዲ እናመፁ ኣበርክቶ ክገብሩ ይዕድም ማለት እዩ። ምኽንያቱ ጽልዋ ምግባር ንህዝቢ ጥራይ ዝጠቅም ዘይኮነስ ንነብስኻ እውን ይጠቕመካ እዩ። ዛንታ ታሪኽ ገዲፍካ ንኽትሓልፍ እውን ሓጋዚ ይኸውን ማለት እዩ። እታ ናይ መወዳእታ እታ ዝበለጸት እያ። ስፕሪቹዋል ዌልት ይብልዋ። እንታይ እዚኣ? ዝምድና ምስ ኣምላኽካ ዘለካ ማለት እዩ። ኩሉ ግዜ save the best for the last ይብሉ። That's why ኣብ መወዳእታ ገይራ። This is the most important one። እንታይ እሳ ድማ? ምስ ኣምላኽካ ዘለካ ዝምድና ክዓሙቕ ኣለዎ። ኩሉ እዚ ረኺብካ ምስ ኣምላኽ ዝምድና እንተዘይብልካ ወይ ምስ ፈጣሪኻ ዝምድና እንተዘይብልካ ምሉእነት ኣይስምዓካን እዩ። ብፍላይ እቶም ብሃይማኖት ተመልሚልና ዝዓበና ንዑ እንተጉዲልና ኩሉ ግዜ ሓደ ኣገዳሲ ክፋል ካብ ህይወትና ጎዲልና ከም ዘሎ እዩ ዝስምዓና። ስለዚ ኩሉ ግዜ እምነትና ከነሕይል፣ ሃይማኖትና ክንፈልጥ፣ ምስ ኣምላኽና ዝምድና ክንገብር፣ ቀዳመይቲ ኣብዚ ግን እቲ ንገብሮ ብርድኢት ክኸውን እየ ዝደሊ። ፍልጠት ክህልወና ክኽእል ኣለዎ። ዋላ ናብ ኣምላኽና እቲ ንገብሮ እምነት ብፍልጠት ብርድኢት ክኸውን ኣለዎ። ተዓሚትካ ክኸውን የብሉን። ከይፈለጥካ ኢሎሞ ክኸውን የብሉን። ከተንብቦ ኣለካ። እቲ ቅዱስ መጽሓፍ ሂቦምካ ዘሎ ኣንብቦ፣ ፍለጦ፣ ንበሮ። ዝበዝሐ ክፋል ናይ ሃይማኖትና ኩሉ ግዜ ፍቕሪ፣ ሓጎስ እዩ ዝምህረካ፣ ፍቕሪ እዩ ዝምህረካ፣ ጥበብ እዩ ዝምህረካ። ነቲ ንእሽተይ ወሲድና ንመፍረዲ ስለ ንጥቀመሉ እዩ መበኣሲ ኮይኑ ዘሎ ሃይማኖታት እምበረይ፣ 90 ሚእታዊት ልዕሊኡ እውን እንተኾነ ፍቕርን ሰላምን ሓጎስን ኢቨን ፕሮስፐሪቲ ብቁጠባዊ ዕቤት ብፍልጠት ሰፊሕ ርእሲ ክህልወካ ዓቢ ኣበርክቶ ኣለዎ። እቲ ሃይማኖታትና ብዕምቆት ክንፈልጦ ተጀሚርና፣ ልዕሊ ኩሉ ድማ ነቲ ንፈልጦ ምስ ሰባት ክነብሮ ተጀሚርና። ኣብዚኦም ኩለን ዝበልናዮ ኣብቲ ሪሌሽንሽፕ ዌልት ዝበልናዮ ፈሪሃ እግዚኣብሄር ተለካ ኮይኑ ፈሪሃ ሰብ ክህልወካ እዩ። ስለዚ ምስ ሰባት ዘለካ ዝምድና ኩሉ ግዜ ሰላማዊ ክኸውን እዩ። እቲ ዘለካ ሃብቲ ድማ ፈሪሃ እግዚኣብሄር ተለካ ናይ ኣምላኽ ጸጋ ዘለዎ ሃብቲ ክኸውን፣ ንጽጉም ሰብ ክትሕግዘሉ ኢኻ፣ ንሰናይ ነገር ክትጥቀመሉ ኢኻ፣ ኣብ ጽቡቕ መዓላ ከተውዕሎ ኢኻ። ስለዚ ፈሪሃ እግዚኣብሔር ኣገዳሲ ባእታ ኣለዎ። ጥዕናኻ እውን ከምኡ። ኩሉ ግዜ ፈሪሃ እግዚኣብሔር ዘለዎ ነቲ ኣካላቱ እውን ክከናኸኖ እዩ። ምኽንያቱ ኣምላኽ ጸግኡ ይህብካ ዘሎ ኣብዚ ኣካላትካ። ስለዚ ክትከናኸኖ ክትክእል ኣለካ። እዚ ኣምላኽ፣ እዚ ስጋናሲ ቤት መቕደስ ናይ ኣምላኽ እዩ ይብልዎ። ኣምላኽ ዝሰርሖ ብጥበቡ ዝሰርሖ እዩ። ስለዚ ከምታ ብጥዑይ ዝሃበካ ብጥዑይ ክትከናኸና ድማ የተሓሳስበካ። ስለዚ ኣብ መወዳእታ ነዚአን ኩለን ንርእየን ዘለና ነጥብታት ሓንቲ ካብአን ምርካብ ዓወት ኣይኮነን። ኩለን ክንረክብ ክንጽዕር ኣለና። ምኽንያቱ ህይወት ኮምቢኔሽን ወይ ድምር ናይ ኩለን ነጥብታት ስለ ዝኾነት። እዛ ናይ ሎሚ ትምህርቲ ኣብ ህይወትና ብምስትውዓል ንኽንነብር እሞ ብምስትውዓል መጠን ዝነበርናሉ ድማ ሕጉሳትን ዕዉታትን ንኽንከውን ኢለ ቀሪበያ። ደስ ተኢላትኩም ላይክ ክትህብዋ እሞ ኣብ ታሕቲ ድማ ናትኩም ፊድባክ ክትህቡኒ ከም ወትሩ። ምናልባት ንሓውና ንሓፍትና ክጠቕሞም ትኽእል እያ እንተኢልኩም ድማ ከተሰጋግሩሎም ትኽእሉ። ከምዚ ዓይነት ትሕዝቶ ክትሰምዑ ከለኹም ብርግጽ መዓልታዊ ኢና ንዓቢ ዘለና። እቶም ኣብዚ ቻነል ትመሃሩን ትዓብዩን ዘለኹም ኣጆኹም ቀጽልዎ። ሓቢርና ኢና ንዓቢ ዘለና። ኣነ ምሳኹም ይዓቢ፣ ንስኻትኩም እውን ምሳይ ትዓብዩ። ኣብ መወዳእታ ድማ ድምር ናተይን ናትኩም ሓደ ብሉጽ ዝኾነ ሕብረተሰብ ከም ንሃንጽ ቅንጣብ ጥርጥር የብለይን እናበልኩ ናይ ሎሚ መልእኽተይ ኣብዚ ክዓጹ እየ። ኣብ ካልእ ክሳብ ንራኸብ ሰሰናዩ ንዓኹም ይብለኩም። ደሓን ቀንዩ። ቻው።